ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ ንኹልና ትምህረናን ተንቅሓናን ካብቲ ዘለናዮ ናብቲ ንደልዮ ከተብጽሓና ክትሕግዘና ትኽእል ዝበልኩዋ ኣርእስቲ እየ ሒዘ ቀሪበ ዘለኹ። ናይ ሎሚ ንርእዮ ኣርእስቲ "How to take responsibility for your life" እያ ትብል። እንታይ እዩ እዚ? ኣብዚ ግዜ እዚ ብፍላይ ኣብ ስደት ንነብር ዘለና ሕብረተሰብ፣ ኣብ ዝተፈላለየ፣ ብፍላይ ኣብዚ ምዕቡል ዓለም ዘለና፣ ኣብ ዝተፈላለየ ዕድላት ናይ ዕቤትን ናይ ጸጋታትን ኣብ ዘለዎ መድረኽ ኢና ዘለና። የግዳስ ነቲ ኣብ ዙርያና ዘሎ ዕድላት ንኸይንጥቀመሉ ብዙሕ ግዜ ባዕልና ንፈጥሮም ጽንጽዋያትን ምኽኒታትን ብምጥቃም ካብቲ ዝድለ፣ ካብቲ ክንበጽሖ ንኽእል ወይ ከዓ ዝግብኣና ዕቤት ክንድኡ ዝኣክል ስጉምቲ ንቕድሚት ኣይንኸይድን ኢና። ኣብዚ ሕጂ ዘይተኣደነ ምኽኒታት ከነቕርብ ንኽእል ኢና። ገሊኡ ቅቡል ኮይኑ ክስምዓና ይኽእል፣ ገሊኡ ከይከውን ይኽእል። But at the end of the day ኣብ መንጎ እቲ እስኻ ትደልዮ ዘለኻን ኣብ መንጎ ሕጂ ዘለኻዮን ጠጠው ኣቢልካ ዘሎ ምኽኒት ክኸውን ይኽእል እዩ ሓደ። ስለዚ እዚ ክልወጥ ተኾይኑ ሓላፍነት ክንወስድ ክንክእል ኣለና። ሓላፍነታውያን ዜጋታት ክንከውን ኣለና። ስለዚ ሓደ ሰብ ሓላፍነታዊ ዜጋ ወይ ሰብ ንክኸውን ሓላፍነት ኣብ ህይወትና እቲ ዝዓበየ ስጉምቲ ንቕድሚት ክወስደና ዝኽእል እዩ። Taking responsibility ይብልዎ። ስለዚ ሓደ ብሓደ ሓላፍነታውያን ንኸይንኸውን ዝዕንቅጹና፣ ከምኡ እውን ሓላፍነታዊ ሰብ ንኽንከውን ዝሕግዙና ምኽርታት ክንርኢ ኢና ኣብዛ ትምህርቲ። እሞ ቀጥታ ናብታ ትምህርቲ ክንኣቱ ኢና። I hope ክሳብ መወዳእታ ተኸታቲልኩም ለውጢ ኣብ ህይወትና ጌርና ናብቲ ዝለዓለ ደረጃ ናይ ዕቤት ክንከይድ ከዓ ከም ናይ ወትሩ ምንዮተይ እዩ። So the number one topic or issue that stops us from self-responsibility or taking responsibility፣ ሓላፍነት ካብ ምውሳድ ድሕሪት ዘትርፈና ቀዳማይ ረቋሒ እንተሎ ወይ ከዓ ክንገብሮ ዘለና ምኽሪ እንተሎ፣ stop blaming and complaining። ምምራርን ምቁዛምን ወይ ድማ ንኻልኦት ምንቃፍን ወይ ንኻልኦት ከምዚ እዚኦም ከምዚ ስለ ዝገበሩኒ ዝብል ምኽኒትን ክንኣሊ ክንክእል ኣለና። ቀዳማይ እንታይ ማለት እዩ እዚ? The key step to take responsibility for your life is to stop blaming others, because irresponsible person often blame others or situations for their issues. እታ ቀዳመይቲ ኣብ ህይወትና ንቕድሚት ከይንኸይድ ትዕንቅፈና ነገር እንተላ፣ ሓላፍነት ካብ ምውሳድ ንኽትሃድም እውን ንጥቀመላ፣ ንኻልኦት ከምዚ ገይሮምኒ፣ ከምዚ ኮይኑ፣ ከምዚ በዲሉኒ፣ ካብዚ ትሪፉኒ ኢልካ እቲ ናትካ ጉድለታት ናብ ካልኦት ከተዝግሮ ምፍታን፣ ንኻልኦት ከም ሽፋን ምጥቃም ሓደ ካብቲ ቀንዲ ሃሳይ ኩነታት እዩ። ምኽንያቱ ንዘሎ ኩነታት ክትቅይሮ ካብ ምብጋስ ናብ ካልኦት እንተፀጋጊዕካዮ ካብቲ ናትካ ስልጣን፣ ካብ ናትካ ፓወር ትእለ ስለ ዘለኻ ክትልውጥ ናይ ምኽኣል ዓቕምኻ ይትሕት ማለት እዩ። ስለዚ blaming others will not help you። ንኻልኦት ምሕማይ፣ ንኻልኦት ምጥቃን ከዕውተካ፣ ከዕውተኪ ኣይክእልን እዩ። We all know life isn't fair, but what good comes from blaming? ኩልና ከም ንፈልጦ፣ ብፍላይ ድማ ሓበሻ፣ ብፍላይ ከዓ ኤርትራውያን ከም ንፈልጦ፣ ህይወት ፌር ኣይኮነትን ወይ ከዓ ህይወት ርትዓዊት ኣይኮነትን። ርትዒ እንተ ዝህሉ ዶ ህዝብና ክሳዕ ክንድዚ ምተኸላበተ? ኩልና ዓድናን ዘዕብየና ሕብረተሰብን ገዲፍና ኣብ ፈቐዶ ስደት ፋሕ ብትን ምበልና? ፍትሓውነት የለን ኣብ ህይወት። እዚ ከም ዘለዎ ፈሊጥና ብዛዕባኡ ለይትን ቀትርን ምብኳይን ምኽኒት ምጥቃምን ዘምፅኦ ለውጢ ክህሉ ኣይኮነን። ስለዚ ንኸይትምሃር፣ ንኸይትዓቢ፣ ንኸይትልወጢ ነዚ ዘሎ ኩነታት ከም ሽፋን ትጥቀም እንተለኻ ወይ ትጥቀሚ እንተለኺ ትጋገ ኣለኻ፣ ትጋገይ ኣለኺ። ምኽንያቱ እዚ ናትኪ ሽፋን ናብ ዝኾነ ከብፅሓና ኣይክእልን እዩ። ብግልኻ ከም ሕብረተሰብ እውን ናብ ንበፅሖ ክህሉ ኣይኮነን። ስለዚ ኣክንዲ ከምዚ ኮይኑ ከምዚ ኮይኑ ንብል፣ ንሕና እንታይ ክንገብር ንኽእል ክንብል ክንክእል ኣለና። In reality, blaming only results in bitterness, resentment and in powerlessness. ስለዚ እቲ ብሌሚንግ ወይ ከዓ ምምራር ወይ ከዓ ንኻልኦት ከምዚ ገይሮም ከምዚ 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 ምባል፣ ካብ ፖለቲካ ናይ ኤርትራ ህግደፍ፣ ኢሳያስ ከምዚ ገይሮምና፣ ፅቡቕ ገይሮም ሕማቕ ኣይገበሩን ይብል የለኹን። ኣዝዩ ሓደገኛ መንገድን ኣዝዩ ኣዕናውን መንገድን ምዃኑ ኩልና ንፈልጦ ኢና። የግዳስ ወይ ተበጊስና ናብቲ ለውጢ ንኽንፅዕር ኣለና፣ ዝተፈላለየ ቃልስታት ኣብ ዘሎ ክንሕወስ ኣለና። ንዑ ዘይንገብር ተኾይና ንሕና ውልቃዊ ዕቤት ክንገብር ኣለና። ነቲ ዘሎ ኩነታት ከም ቅድመ ኩነት ወይ ከዓ ከም ኤክስኪዩዝ ተጠቂምካ ሓንቲ ነገር ዘይምግባር ግን ንዓድና ሎሚ ይጠቕማ ፅባሕ ኣይጠቕማን እዩ። ስለዚ እዚኣ ፈሊና ክንሪኣ ኣለና። ካልኣይ፣ ኩሉ ግዜ ነቲ ናትካ ሓይሊ፣ ነቲ ንስኻ ክትገብሮ እትኽእል ኣብቲ ዘሎ ኩነታት ተጸጊዕካዮ ወላ ሓንቲ ክትገብር ከም ዘይትኽእል ኢኻ ትኸውን ዘለኻ። እዚ ድማ ክሕግዘና ኣይክእልን እዩ። The bottom line is those feelings may be justified, but it won't make you successful or happy. እዞም ዘለዉ ኩነታት ኩሎም ቅቡላት ክኾኑ ይኽእሉ እዮም። እቲ ምኽኒታት ነቕርቦ ዘለና ቅቡል ምኽኒታት እዩ መብዛሕትኡ ግዜ። እንተኾነ ግን ኣይዕውቱናን እዮም እዚኣቶም። ክንዕወት ክንሕጎስ ተኾይንና ግን ኪኖኦም ሓሊፍና ክንከይድ ኣለና። This is number one. Number two, stop making excuses. ዝተፈላለዩ ምኽኒታት፣ ብሌሚንግ ማለት ክስቶ ከምዚ ገይሩኒ፣ ክስቶ ከምዚ ገይራትኒ ምባል ማለት እዩ። ከምዚ ገይሩኒ፣ ከምዚ ገይሩኒ። ኤክስኪዩዝ ከዓ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ እናበልካ ንነብስኻ ካብ ሓላፍነት ከም ትሃድም ክትገብራ ከለኻ። ስለዚ ኣብቲ ቀዳማይ ናብ ካልኦት ተፀግዖ እቲ ፀገም፣ ኣብዚ ሕጂ ከዓ ንነብስኻ ትከላኸለላ ብዝተፈላለየ ምኽኒት ጌርካ ማለት እዩ። When you make excuses, you don't give yourself an opportunity to learn from your mistakes. ኩሉ ግዜ ኣብ ህይወት ኤክስኪዩዝስ ዝገብር ወይ ከዓ ምኽኒታት ዘቕርብ ህይወትና ንኸይትመሃርን ንኸይትዓብን ንዕንቅፃ ኣለና። ሓደ ነገር፣ ሓደ ጌጋ እንተጋጢሙ ተጋግየ ክዕርዮ ኣለኒ እንድሕር ኢልካ ክትመሃር ንነብስኻ ዕድል ትህቦ ኣለኻ። ኖ ከምዚ ስለ ዝኾንኩ እየ፣ ኖ ከምዚ ስለ ዝኾንኩ እየ፣ ስለ ዝሓመምኩ እየ፣ ስለ ዝቆሰልኩ እየ ትብል እንተለኻ ግን ነብስኻ ክመሃር፣ ሓንጎልካ ንኽመሃር፣ ንኽትመሃር ኣይክትክእልን ኢኻ። ስለዚ እዚ ምኽኒታት ምቕራብ ክንገድፎ ኣለና። እንተ ደንጒኻ ከምዚ ስለ ዝኾንኩ እየ ዘይኮነስ ደንጉየ፣ ሶሪ፣ ድሕሪ ሕጂ ክእርመ እየ ክትብል ኣለካ። ምኽኒት ክህልወካ ይኽእል እዩ። But doesn't matter። ሓላፍነት ወሲድካ ብዘየገድስ እቲ ምኽኒት ክዕርዮ እየ ክንብል ኣለና። ስለምንታይ ደንጒኻ መፂኻ? ትሬን ስለ ዝደንጎየትኒ። 40 ደቂቕ ኣቐዲምካ እንተትብገስ ኣይምደንጎኻን። ስለዚ ኤክስኪዩዝ ዘምፅኣልና ነገር የብሉን። ንሕና ግን ኣብቲ ዘድልየና ቦታ ክንርከብ ተኮይንና ኣቐዲምና ክንብገስ ኣለና። ዝኾነ ኤክስኪዩዝ ከዓ ክህልወና ኣይኮነን። After all, no failure is your fault. It's always someone else's. ኤክስኪዩዝ ዝገብር ሰብ ወይ ከዓ ምኽኒት ዘቕርብ ሰብ ኩሉ ግዜ ናቱ ጌጋ የለን፣ ናይ ካልኦት ጌጋ እዩ። ምኽንያቱ ንነብሱ ይከላኸለላ፣ ንነብሱ ግን ኣይኮነን ዝከላኸል ዘሎ፣ ንነብሱ ይሃስያን ይጥብራን እዩ ዘሎ። ምኽንያቱ ሓላፍነት ስለ ዘይወሰደ ለውጢ ክመፅእ ኣይኮነን። ኩሉ ግዜ ኣብ ምኽኒት ክመላለስ ክነብር እዩ። እታ ህይወትና ድማ ኣይክትቅየርን እያ። ትምህርቲ ምስ ሓመቕካ ኣክንዲ ኣየፅናዕኩን ክፅዕር ኣለኒ ትብል፣ ኖ ስለ ዝሓመምኩ እየ፣ ኖ ትምህርቲ ስለ ዘይርድኣኒ እንድሕር ኢልካ ክትዓቢ፣ ክትዓብዪ ኣይትኽእልን ኢኺ፣ ኣይትኽእልን ኢኻ። እዚ ሕጂ ክንቅይራ ኣለና። When there is no personal accountability, there is no way to grow. ሓላፍነት ወሲድካ ንነብስና ዘይንቆፃፀራን ንነብስና ዘይንከታተላን እንድሕር ኮይና ዕቤት ዝበሃል ክመፅእ ኣይክእልን እዩ። ምኽንያቱ ኣብ ነፍሲ ወከፍ ብድሆ ከነዝልቕ ወይ ክንሃድም ከለና ንነብስና ኣይንሓታን ኢና። ምኽኒት ደርዲርና ነብስና ንነግራ እንተለና ንድሕሪት ኢና ንጎታ ዘለና፣ ንቕድሚት ኣይኮናን ነምፃ ዘለና። You will be stuck in the same place complaining on negativity without moving forward. ስለዚ ዋላ ሓንቲ ጌርካ ንኸይትውድእ ንነብስኻ ብዝተፈላለየ ምኽኒት ተትርፋ ስለ ዘለኻ፣ ተትርፍያ ስለ ዘለኺ፣ ዋላ ሓንቲ ለውጢ ክህልዎን ህይወትኪ። ስለዚ ለውጢ ዘይብሊ ሰብካ ኩሉ ግዜ እናማረረን እናቆዘመን ይነብር። ምኽንያቱ ንኽስ ኣቢልካ ንነብስኻ በርቲዑ ንክቕፅል ተቆፃፂርካ ዲስፕሊን ጌርካ ስንኻ ንኽስ ኣቢልካ ንክኸይድ እንተዘይሓጊዝክዮ፣ እንተዘይሓጊዝካያ፣ ን ሓደ መዓልቲ ኣብቲ ትደልዮ ኣይትበፅሕን ኢኻ። ዘይበፅሐ ሰብ፣ ዘይተዓወተ ሰብካ ኩሉ ግዜ እናማረረ እዩ ዝነብር። When you take responsibility and stop making excuses, you silence the negativity. ሓላፍነት ዝወስድ ሰብ፣ ሪስፖንስብል ሰብ፣ ከምኡ ድማ ኤክስኪዩዝስ ዘይደሊ፣ ምኽኒታት ከቕርብ ዘይደሊ ሰብ እንታይ ዝገብር? ነቲ ኣብ ውሽጡ ዘሎ ሓደ ኔጌቲቭ ኣቋርፆ፣ ኣይትኽእሎን ኢኻ፣ እስኻ ከምዚ ኢኻ ዝብሎ፣ ንዕኡ እዩ ሻራፕ ዝብሎ ዘሎ። ትም በል፣ ይኣኽለካ፣ ኣነ ይኽእሎ እየ፣ ንነብሰይ ክገብሮ ይኽእል እየ፣ ኣይደኸምኩን ኣለኹ፣ ሓይሊ ኣለኒ፣ ሞራል ኣለኒ ብምባል ነቲ ኣሉታዊ ድምፂ ኣብ ኣካላትና ኣብ ውሽጥና ኮይኑ ዘትርፈና ተዓብሶ ማለት እዩ። So then you realize what matters is the actions you take, nothing else. ብዘየገድስ እቲ ኣገዳሲ ነገር እቲ ንስኻ ትወስዶ ዘለኻ ስጉምቲ እምበር እቶም ዓይነታትን ብሉፅነትን ናይቶም ምኽኒታትካ ኣይኮኑን ማለት እዩ። Two things. Number three, love yourself deeply. ነፍስኻ ብዕሙቕ ዝበለ ፍቕሪ ከተፍቅራ ኣለካ። ሓላፍነታዊ ሰብ ኩሉ ግዜ ነፍሱ ዘፍቅር እውን እዩ። ነፍሱ ዘፍቅር እንጂ ነፍሰ ፍትወት ሕማቕ ዝኾነ ቃል እያ ባና። ነፍስኻ ምፍቃር ግን ኣብ ብዙሕ ፅቡቕ ነገር እዩ ዘለዎ። ነፍሱ ዘየፍቅር ንኻልእ ከፍቅር ፍቕሪ ክምጡ ኣይክእልን እዩ። So let's see this one. Love yourself deeply እንታይ ማለት እዩ? People who have self-esteem problems generally don't take responsibility. Again, ነፍሶም ጽቡቕ ገይሮም ዘየፍቅሩ፣ ክብሪ ናይ ነፍሶምን ዋጋ ናይ ነፍሶምን ዘይርድኦም ሰባት እንታይ ይብለና ኣሎ? ኩሉ ግዜ ሓላፍነት ክወስዱ ኣይክእሉን እዮም። ናይ ጥዕናኻ ሓላፍነት ክትወስድ ነፍስኻ ክተፍቅራ ክትክእል ኣለካ። ኣካላተይ ጥዑይ ክኸውን ኣለዎ ክትብል ኣለካ። ኣነ ነዚኣ ቪድዮ ቅድሚ ምግባረ ሕጂ ናይ 25 ደቂቕ ስፖርት ገይረ እየ ዝገብራ ዘለኹ። Why? ጽቡቕ ቪድዮ ክገብር ተኾይነ I need to have energy፣ ሓይሊ ክህልወኒ ኣሎ፣ ጽቡቕ ፊሊንግ ክህልወኒ ኣሎ፣ ጥዕና ክህልወኒ ኣሎ። ከምኡ ድማ ንጹህ ዝኾነ ቁርሲ ቆሪሰ ወይ ከዓ ተመሲሐ ንበሎ እየ ነዛ ቪድዮ ዝሰርሓ ዘለኹ። Which means ነብስኻ ተፍቅራ ተኾይንካ ኩሉ እቲ ዝግብኣ ጽቡቕ ነገር ምስ ገበርካላ ኢኻ ተፍቅራ እምበር የፍቅረኪ እየ ነብሰይ እናዘመርካ ዘድልያን ጽቡቕ ነገርን ዘይትህባ ብሕማቕ ነገር ከዓ ትኽልላ ተኾይንካ ትጸልኣ እምበር ኣይተፍቅራን ኢኻ። So they rather blame others for all issues. ስለዚ ኣብ ነፍሶም ፍቕሪ ዘይብሎም፣ ክብሪ ዘይብሎም ሰባት ኩሉ ግዜ ንነፍሶም ኣይከናኸልዋን እዮም፣ ከምኡ ድማ ሓላፍነት ኣይወስዱን እዮም። ኩሉ ጸገማት ድማ ናብ ካልኦት የሰጋግርዎ። When you love yourself, you take full responsibility. ነፍስኻ ተፍቅራ ተኾይንካ ምሉእ ሓላፍነት ኢኻ ትወስድ። ንኣብነት ኣመጋግባኻ ጥዑይ ይኸውን። ኩሉ ፍሩታን ኣሕምልትን ጥዑይ ዝኾነ መግቢ፣ ጥዕና ዝህበካ መግቢ ትምገብ። እኹል ድቃስ ትህባ ንነብስኻ፣ ኣይትብድላን ኢኻ፣ ዕረፍቲ ትህባ ኢኻ። Exercise regularly፣ ብእዋኑ ድማ ኩሉ ግዜ ብስሩዕ ድማ ኣካላዊ ምንቅስቃስ ትገብር። Avoid toxic relationships፣ ዝብድሉኻ ዝሃስዩኻ ሰባት ኣይተቕርበላን ኢኻ። እንደገና practice gratitude፣ ተመስግን፣ ካብ ትማሊ ንሎሚ ዘብጻሕካኒ ተመስገን ካብ ፈጣሪ፣ ተመስገን ኣምላኽ ስለዚ ኩሉ ዝሃብካኒ ብየማነይን ጸጋመይን ዘሎ ጸጋታት ስለ ዝኸለልካኒ ተመስገን ከኣ ትብል። ምኽንያቱ ነብስኻ ጽቡቕ ምዃና እውን ስለ ትሪኣ ዘለኻ። And last but not the least, you read and learn daily. መዓልታዊ ድማ ተንብብን ትመሃርን ከምዚ ናተይ ቪድዮ ድማ ትርኢ። ምኽንያቱ እዚ ቪድዮ እዚ ህይወትካ ክልውጥ፣ ህይወትኪ ክልውጥ ዝኽእል እዩ። ብርግጽ ሓላፍነታዊ ሰብ እንተኾይንካ ድማ ኢኻ ቀጥታ ንነብስኻ ሄይ ክመሃር ኣለኒ ክትብላ ትግድዳ ማለት እዩ። Self-esteem is boosted when you take responsibility. ኮንፊደንስ ናትካ፣ ርእሰ ምትእምማን ናትካ፣ ክብሪ ናይ ነብስኻ፣ ዋጋ ናይ ነብስኻ ወይ ከዓ ኣጠማምታ ኣብ ነብስኻ ኩሉ ግዜ ሪስፖንስብል ሰብ እንተኾይንካ እናዓበየ እዩ ዝኸይድ። ምኽንያቱ ጽቡቕ መግቢ ስለ ትበልዕ፣ እኹል ዕረፍቲ ስለ ትወስድ፣ ኣካላዊ ምንቅስቃስ ስለ ትገብር፣ ስለ ተንብብ፣ ኩሉ ግዜ ኣካላትካ እናዓበየ ይኸይድ፣ ኣተሓሳስባኻ እናዓበየ ይኸይድ። ብኡ መጠን ድማ ኣብ ነብስኻ ዘለካ ኣረኣእያ ኣዝዩ እናሓየለ ይመጽእ። እዚ ድማ ናብ ዝበለጸ መንገድን ናብ ዝበለጸ ዕቤትን ንኽትከይድ ይድግፈካ። Number 4, do what you say you will do. ሓላፍነታዊ ሰብ ነቲ ዝበሎ ዘተግብር ሰብ እዩ። ቃሉ ዝሕሉ ሰብ እዩ። ኣብዚ ሪስፖንሲቢሊቲ ወይ ሓላፍነት ክንዛረብ ከለና እቲ ቀዳማይ እንታይ እዩ? It's to do what you say you will do. ነቲ ዝበልካዮ፣ ነቲ ቃል ዝኣተኻዮ ምትግባር እዩ እቲ ቀዳማይ ሓላፍነት። እዚ ሕጂ ኣብ ንሰባት ዝበልካዮ ጥራሕ ዘይኮነስ ንነብስኻ ዝበልካዮ እውን ምትግባር ልክዕ ምስኡ ዝረአ ነጥቢ እዩ ክኸውን ማለት እዩ። If you can't even keep your word, forget responsibility. ቃልካ ዘይትሕሉ ተኾይንካ ሓላፍነታዊ ሰብ ንኽትከውን ኣዝዩ ኣሸጋሪ ክኸውን። ሕጂ ዝተፈላለዩ ፕሪንስፕልስ ክንርኢ ኢና። Number 1፣ ሓላፍነታዊ ንኽትከውን ክትጥቀመሉ ዘለካ ብልሒ ማለት እዩ። Never agree or promise anything unless you are 100% sure you can do it. ቃልካ ክቡር ስለ ዝኾነ መጀመርያ 100% ርግፀኛ ክትገብሮ ምዃንካ ከይፈለጥካ ቃልካ ኣይትሃብ። ክገብሮ እየ፣ ክመፅእ እየ፣ ክኸውን እየ፣ ክህበካ እየ ዝብል ቃል ርግፀኛታት ከይኮና ኣይንሃቦ ይብለና። ምኽንያቱ ቃልና ክንዓፅፍ ስለ ዘይብልና። ክልተ፣ treat yes as a contract. የስ ምባል ወይ ሕራይ ወይ እወ ምባል ከም ኮንትራክት ክንሪኦ ኣለና ይብለና ማለት እዩ። ካልእ፣ have a schedule. ፕላን ክህልወካ ኣለዎ፣ ስኬጁል ክህልወኪ ኣለዎ። ምኽንያቱ ሕራይን ኖን ክትብል ተኾይንካ ፕላን ዘለካ ሰብ እውን ክትከውን ኣለካ። Every time you say yes to anyone, put it in calendar. ብዝተኻለ መጠን ዝኾነ ምስ ሰብ ርክብ ክትገብር ድዩ ዝኾነ ክትገብር ሕራይ እንድሕር ኢልካ ካላንደር ክትጥቀም ኣለካ። ኣብዚ ናተይ ሕጂ ኣነ ብዙሕ ግዜ ካላንደር ይጥቀም እየ፣ ብኸምኡ እየ ክሰርሕ ዝፍትን። ብዙሕ ግዜ ኣብ ህይወት ሓደ ሓደ ግዜ ካብ ሬጉላር ህይወት ካብ እንታሽሙ ክትወፅእ ትኽእል ኢኻ፣ ግን ዝበዝሐ ግዜ ኣብታ ግዜኻ ክትርከብን ኣብቲ ስራሕካ ክትርከብን ይግባእ። Don't make excuses. እንተዘየጋጢሙ ምኽኒት ከምዚ ኮይነ ከምዚ ኮይነ ኣይትበል። ብንጹር ኣይጠዓመንን ኣይከኣልኩዎን ይቕረታ፣ ድሕሪ ሕጂ ግን ክዕርየ ኢልካ ክትነግር ኣለካ። ከምዚ ስለ ዝኾንኩ እየ፣ ከምዚ ስለ ዝኾንኩ ኣየድልን እዩ። ምኽንያት ክትህብ ኣለካ፣ ግን ምኽኒት ክኸውን የብሉን። ሎሚ ዘይጠዓመኒ ብሰንኪ ከምዚ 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 ይቕረታ፣ ካልኣይ ቆፀራ ወይ ከምዚ ኢልካ ድማ ዕድል ክትህብ ኣለካ። ካልእ if you are forced to break a commitment, don't make excuses, own it and try to improve it። ስለዚ ኣብቲ ዘይትሕልወሉ ግዜ ሓላፍነት ወሲድካ ክትዕርዮ ምዃንካ ቃል ክትኣቱ ኣለካ ማለት እዩ። ኣብ ዝቕፅል number 5, focus on taking action። ስጉምቲ ምውሳድ ድማ ክፋል ናቱ ክኸውን ኣለዎ። This is probably the most critical part of taking responsibility for your life. We all have goals and ambitions, but without action they won't be achieved። ስለዚ ሪስፖንሲቢሊቲ ምባል ዝበሃል ወይ ሓላፍነታዊ ዜጋ ዝበሃል ኩሉ ግዜ ስጉምቲ ትወስድ ተኮይንካ እምበር ትዛረብ ተኮይንካ ጥራይ ኣይኮነን። ኩላትና ሰባት ሕልምታት፣ ባህግታት፣ ዕላማታት ኣለውና፣ ክህልውና እውን ይኽእሉ እዮም። ዕላማታትካን ሕልምታትካን ግን ስራሕ እንተዘይተወሲኾም፣ ስጉምቲ እንተዘይተወሲኽዎም ሕልሚ ኮይኖም እዮም ዝተርፉ። ሕልምኻ ናብ ተግባር ክቕየር ስራሕ የድልዮ፣ ተበግሶ የድልዮ፣ ፃዕሪ የድልዮ፣ ስጉምቲ ምውሳድ የድልዮ። እንተዘይኮነ ከም ሽሙ ሕልሚ ኮይኑ ይነብር። ሕልምኻ ሕልሚ ኮይኑ ተነይሩ ድማ ዘምፅኦ ለውጢ የብሉን። And what good is someone who talks about doing things but never does it? ኩሉ ግዜ ከምዚ ክኸውን እየ፣ ከምዚ ክገብር እየ፣ ከምዚ ኣብዚ ክበፅሕ እየ እናበለ ዝዛረብ ግን ዘይገብሮ ተኮይኑ ሰብሲ እንታይ ቁም ነገር ኣለዎ? የብሉን። ካብ ከምኡ እቲ ናትካ ሕልምታት ዘይምዝራብ እውን ይሓይሽ። ምክንያቱ ዘይትገብሮ ተኮይንካ ንዓኻ እውን ከም ሰብ የምዝነካ እዩ። ስለዚ እቲ ክትገብሮ እትደሊ ነገር ንእሽተይ ስጉምቲ ወሲድካ ቀፅል። ምክንያቱ ንእሽተይ ስጉምቲ እናተደማመረ ምስ ከደ እዩ እቲ ዝዓበየ። ዋላ እቲ ዝዓበየ ፓላሶ ረእይዎ፣ ብሓንቲ እምኒ እዩ ዝጅምር። እምነ መሰረት ይብልዎ። እሳ ኣብ ልዕሊያ እናተወሰኸት እቲ ዝዓበየ ፓላሶታት ናይ ዓለም እውን በዚ ፕሮሰስ እዚ እዩ ዝስራሕ። Without taking action, it's impossible to take responsibility. ኣክሽን ስጉምቲ ዘይትወስድ ተኮይንካ ሓላፍነታዊ ሰብ ክትከውን ኣይትኽእልን ኢኻ። ሓላፍነት ዝብል እውን ምሳኻ ክኸይድ ኣይክእልን እዩ። ምክንያቱ ሓላፍነት ስጉምቲ ወሲድካ ምስኡ ምቕፃል እውን ስለ ዝኾነ። Remember, taking action starts with your habits. Taking little steps every day results in a big step over an extended period of time. So እቲ ስጉምትታት ኩሉ ግዜ እንታይ ይብሉ? ንሕና ኣብቲ መፃኢና ንክንበፅሕ ንሕና ኣይንኮና ንውስን። ንሕና እንታይ ዓይነት ልምድታት ኣለውና ንዖም ንመርፅ፣ እቶም ልምድታትና ድማ እንታይ ዓይነት ህይወት ክህልወና እሶም እዮም ዝውስንዎ ይብሉ። ስለዚ ንግሆ ቀልጢፍካ ተንሲኻ መፅሓፍ ተንብብ፣ እዚ ናተይ ቪድዮ ትርኢ፣ ከምኡ ዓይነት ትርኢ ወይ ድማ ክትመሃር ደሊኻ ፖዘቲቭ ቫይብ ሒዝካ ትብገስ ዘለኻ፣ እዚኦም ባህሪ እዚኣቶም ኣብቲ ትደልዮ ከብፅሑኻ እዮም። ኣብ ላዕሊ ደረጃ ክበፅሕ እየ ኢልካ ግን ከምዚ ናተይ ይኹን ካልእ መፅሓፍቲ ክትከይድ ዘይተንብብ፣ ንግሆ ቀልጢፍካ ተንሲካ ስራሕካ ዘይትሕዝ፣ ምሉእ መዓልቲ እውን ዘይትመሃር እንድሕር ኮይንካ ከመይ ጌርካ ኢኻ ክትበፅሕ? It's impossible። ሕልሚ ጥራይ ኮይኑ ክተርፍ እዩ። ስለዚ ልምድታትና ኩሉ ግዜ ከነስተኻኽሎም ኣለና። ምክንያቱ ንዖም እንተዓቂብናዮም ንሳቶም ናብቲ ንደልዮ ከብፅሑና እዮም። ስለዚ ሓላፍነታዊ ዜጋ ንምዃን እዘን ሓሙሽተ ናይ ሎሚ ምኽርታት ኣዝየን ከበድቲ ኣይኮናን፣ ምስትውዓል ጥራይ ዘድልየን፣ እንተጌርናየን ግን ኣብ ህይወትና ፅቡቕ ህይወት ከምፅኣልና ይኽእላ እየን። ከም ወትሩ እዛ ቪድዮ ደስ ተኢላትኩም ንኻልኦት ኣሕዋትኩም ንብዙሓት ክትሕግዝ ትኽእል እያ። ሼር ግበርዋ። ንዓኹም ደጋጊምኩም ስምዕዋ። It's very important። ሓላፍነታዊ ምዃን ኣብ ህይወትካ ብዙሕ ስጉምቲ እዩ ዘምፅኣልካ። ከም ወትሩ ናትኩም ፊድባክ ንዓይ ይኹን ንኻልኦት ክጠቅም እትብልዎ ድማ ኣብ ኮሜንት ሰክሽን ክፅበየኩም እየ። ናይ ሎሚ ቪድዮ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።